ሃገራዊ መርመራ ሻሙናይ ክፍሊ ሎምን ጽባሕን ይወሃብ ኣሎ። እዚ ድማ ኣብ መላእ ሃገር ከምኡውን ኣብ ጅዳን ሪያድን ኣብ ዝርከባ ልዕሊ 300 መፈተኒ ነቑጣታት እዩ። ብርሃን ዓንደ መስቀል ጸብጸብ ኣለዎ። ሃገራዊ መርመራ ሻሙናይ ክፍሊ 2015 ኣብ መላእ ሃገር ከምኡ እውን ኣብ ጅዳን ሪያድን ስዑድ ዓረብ ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ኣብ 355 መፈተኒ ነቑጣታት ካብ ሎሚ ጀሚሩ ይወሃብ ኣሎ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ንኤሪና ኣብ ዝሃቦ ሓበሬታ፣ ኣብ ናይ ሎሚ ዓመት ፈተና 46% ደቂ ኣንስትዮ ዝርከብኦም ኣስታት 50,000 ተምሃሮ ይሳተፉ ከም ዘለዉ ጠቒሱ፣ 3,500 ፈተንቲ መምህራንን ኣስታት 2,500 ድማ ተዓዘብትን ተሓጋገዝትን ተዋፊሮም ምህላዎም ኣነጺሩ። እቲ መደብ ዕዉት ከምቲ ዝግባእ ንኽትግበር ኣቐዲሙ ንሓለፍቲ ማእከላት መርመራ፣ ንመምህራንን ተምሃሮን ብዛዕባ ቅጥዕታት እቲ ፈተና እኹል ሓበሬታ ከም ተዋሃበ ዝሓበረ ኣቶ ክፍለ፣ እቲ ፈተና ኣብ ኩለን ነቑጣታት ኣብ ሓደ እዋንን ሰዓትን ከም ዝወሃብ ኣብሪሁ። ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ኣብ መወዳእታ፣ ፈተንቲ ካብ ዞባ ናብ ዞባ እናተንቀሳቐሱ ስለ ዝፍትኑ፣ እዚ ብዙሕ ስኽፍታታት ከም ዝኣሊ ብምምልካት፣ ብሞያ ስነ ምግባር ክሰርሑ ብምዝኽኻር፣ ምምሕዳራት ዞባ ኣብ ቀረብ ሎጂስቲክ ንዘርኣዮ ልዑል ምትሕብባር ሞጒሱ። ሃገራዊ መርመራ ሻሙናይ ክፍሊ ብዓይነታት ትምህርቲ ቁጽሪ፣ ቋንቋ እንግሊዝ፣ ማሕበራዊ ትምህርትን ስነ ፍልጠትን ዝወሃብ ዘሎ ኮይኑ፣ ክሳብ ጽባሕ ሓሙስ 4 ሰነ ክቐጽል እዩ። ኤርትራውያን ነበርቲ ዛምቢያ 720 ስድራ ስውኣት ንምጥዋር ቃል ከም ዝኣተዉ ካብ ኤምባሲ ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ዝበጽሐና ሓበሬታ ኣመልኪቱ። እቶም ዜጋታት ነዚ ዝገለጹ ኣምባሳደር ኤርትራ ኣብ ደቡብ ኣፍሪቃን ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ንህሉው ኩነታት ሃገርናን ብህዝብን መንግስትን ዝሰላሰሉ ዘለዉ መደባት ልምዓትን መኸተን ብዝምልከት ኣብ ከተማ ሉሳካ ኣብ ዝገበረሎም ኣኼባ እዩ። ኣምባሳደር ሳልሕ ኣብ መግለጺኡ፣ ኣንጻር ሃገርና ዝተኻየዱ ቅሉዓትን ዘይቅሉዓትን ወራራት፣ ሽርሕታትን ጸለመታትን ምስ ግዜ ዕርቃኖም ወጺኡ ሓቀኛ ምስሊ ኤርትራ እናጎልሐ ምምጽኡ ብምጥቃስ፣ ኤርትራ ኣብዚ ብህውከትን ሕንፍሽፍሽን ሃገራት ተዓብሊሉ ዘሎ ዞባና ደሴት ሰላምን ርግኣትን ክትከውን ዝበቕዐት፣ ሳላ ንቕሓትን ሓያል መኸተን ህዝብን መንግስትን ኤርትራ ከም ዝኾነ ኣረዲኡ። ንቕሓት ህዝቢ ምብራኽን ተሳትፎ ዜጋታት ኣብ ኩሉ ሃገራዊ መደባት ምርግጋጽን መሰረት ኩሉ ንጥፈታትን መደባትን ምዃኑ ብምምልካት ድማ ብዕቱብ ይስርሓሉ ከም ዘሎ ኣረዲኡ። ኣብቲ ኣኼባ ብዛዕባ ምቕያር ሓድሽ ኤርትራዊ ወረቐት መንነት ክማላእ ዘለዎ ቅጥዕታትን ዝምልከት መብርሂ ተዋሂቡ። ኣብ ንኡስ ዞባ ዓረዛ ምምሕዳር ከባቢ ገዛ ድንጉር ኣብ ክራማት 2014 ብዝነበረ ከቢድ ውሕጅ ገለ ክፋላ ዝዓነወ ዲጋ ዳቡ መንግስቲ ብዝገበረላ ቆላሕታ ኣብዚ እዋን እዚ ትጽገን ኣላ። ቀዳማይ ገጽ ስራሕ ናይታ ዲጋ ኣብ ሓጺር ግዜ ንምፍጻም ልዕሊ 10 ማሽነሪታት ከምኡውን ደረቕን ፈሳስን ዘመላልሳ መካይን ተዋፊረን ሓያል ዕማም የሰላስላ ከም ዘለዋ፣ ኣብ ልዕሊ እታ ዲጋ ዝርከብ ማይ ኩዖታትን ስንጭሮታትን ንምፍዋስ እውን ዝተፈላለየ ስርሓት ይሰላሰል ከም ዘሎ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ዓረዛ ኣቶ ዓንደ መስቀል ኣድሓኖም ነቲ ዝካየድ ዘሎ ዕዮ ድሕሪ ምዕዛብ ኣብ ዝሃብዎ ሓበሬታ፣ እቲ ስራሕ መቐጸልታ ናይቲ ኣብ 2014 ብህዝብን መንግስትን ክካየድ ዝጸንሐን ዘሎን ሰፊሕ ወፍሪ ልምዓት ምዃኑ ጠቒሱ፣ እታ ዲጋ ምሉእ ብምሉእ ምስ ተዛዘመት ኣብቲ ከባቢ ንዝርከባ ዓድታት ኣብ ርእሲ እትህቦ ኣገልግሎት ዝስተ ማይ ኣብ ልምዓት ጀራዲን እውን ጽቡቕ ኣበርክቶ ክህልዋ ትጽቢት ከም ዝግበር ብምሕባር፣ ህዝቢ እቲ ከባቢ ኣብ ክረምታዊ ዝናብ ጥራይ ከይተጸበየ ኣብ ዘመናዊ ሕርሻ ብምንጣፍ እቶቱ ከዕቢ ኣዘኻኺሩ። ኣቶ ዓንደ መስቀል ነቲ ስራሕ ምስ ዝመርሑ ዘለዉ ኣካየድትን ሰብ ሞያን ተራኺቡ እውን ብዛዕባ እቲ ዝሰላሰል ዘሎ ዕማምን ገስጋሱን ከም እተዘራረበ ተፈሊጡ። ብ23 ሓምለ 2014 ንልዕሊ 24 ሰዓታት ብዝሃረመ ሓያል ዝናብ ገለ ክፋላ ዝፈረሰ ዲጋ ዳቡ ንምጽጋን ዝካየድ ዘሎ ስራሕ ኣብዚ እዋን እዚ ኣብ ኣጋ ምዝዛሙ ከም ዝበጽሐ ዝረኸብናዮ ሓበሬታ ኣመልኪቱ። ህዝቢ ትሽዓተ ምምሕዳራት ከባቢ ንኡስ ዞባ ሓመልማሎ ብዝተገብረሉ ጎስጓሳት ሳላ ዝተጠርነፈ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን ከም ዝበቕዐ ሓላፊ ምምሕዳርን ፋይናንስን ንኡስ ዞባ ሓመልማሎ ኣቶ ጅምዕ መሓመድ ሓምድ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ጅምዕ ምጥርናፍ መሰረታዊ ኩሉ ምዕባለ ስለ ዝኾነ ኣብቲ ንኡስ ዞባ ዝተኻየደ ሓያል ጻዕሪ ፍረ ከም እተረኽቦ፣ ከም ውጽኢቱ ድማ ሰለስተ ትካላት ጥዕና ተሰሪሐን ኣገልግሎት ይህባ ከም ዘለዋ ብምሕባር፣ እቲ ጥርናፈ ገና ይቕጽል ስለ ዘሎ ተወሰኽቲ ትካላት ክሕሰበሉ ኣዘኻኺሩ። ኣቶ ጅምዕ ኣስዒቡ ኣብቲ ንኡስ ዞባ ካብ መዋእለ ህጻናት ክሳብ ካልኣይ ደረጃ 27 ኣብያተ ትምህርቲ ስሩዕ ኣገልግሎት ትምህርቲ ይህባ ከም ዘለዋ ጠቒሱ፣ ምስቲ እናበረኸ ዝመጽእ ዘሎ ኣፍልጦን ንቕሓትን ወለዲ ኣብ ትምህርቲ ዘሎ ሕጽረታት ንምምላእ ዝምልከቶ ኣካል ቆላሕታ ክገብረሉ ተላብዩ። ብዘይካዚ ኣብ ኩለን ምምሕዳራት ከባቢ ብጸሓያዊ ጸዓትን ብሞተርን ዝሰርሓ ፕሮጀክታት ጽሩይ ዝስተ ማይ ከም እተዋደዳ ዝገለጸ ኣቶ ጅምዕ፣ ኣብ ሽዱሽተ ምምሕዳራት ከባቢ መስመራት ኤሌክትሪሲቲ ተዘርጊሑ ከም ዘሎ፣ ሸሞንተ ምምሕዳራት ከባቢ ድማ ኣገልግሎት ተንቀሳቐሲ ቴሌፎን ይረኽባ ምህላወን ብምብራህ፣ ኣብ ኣገልግሎት መጓዓዝያ እውን ጥጡሕ ጽርግያ ስለ ዘሎ፣ ብዘይካ ናህሪ ዋጋ ካልእ ጸገም ከም ዘየለ ኣነጺሩ። ኣብ ንኡስ ዞባ ሓጋዝ ዝርከባ 27 ዓድታት ጥዕና ሕብረተሰብ ንምውሓስ ኮም ዝመርሖ ሓበራዊ ከባብያዊ ጽሬት ከም ዘሰላሰላ ኣብ ጨንፈር ሚኒስትሪ ጥዕና ንኡስ ዞባ ሓጋዝ ሓላፊ ከባብያዊ ጥዕና ኣቶ ሙሴ ገብረሂወት ገሊጹ። ነበርቲ ጢሉ ምምሕዳር ከባቢ ግላስ ናይ ዝዓመሞ ስርሓት ውጽኢት ንምግምጋም ኣብ ዝተኻየደ ኣኼባ ኣቶ ሙሴ፣ ነበርቲ ጽሬት ከባቢኦም ብምዕቃብ ጥዕንኦም ንምውሓስ ዝገብርዎ ጻዕሪ ብምምስጋን፣ ተሪፈን ዘለዋ ዓድታት ክስዕባ ተላብዩ። ጠንቂ ሕማማት ካብ ጉድለት ጽሬት ከም ዝምንጩ ዝሓበረት ሓላፊት መደበር ጥዕና ግላስ ሲስተር ኤልሳ ሕድሮም ብወገና፣ ኣብዚ መዳይ እዚ ዝካየድ ዘሎ ጻዕርታት ጽቡቕ ውጽኢት ይርከቦ ከም ዘሎ ጠቒሳ፣ እቲ መደብ ዕዉት ክኸውን ንዝጽዕሩ ኮሚቴ ዓድን ጥዕናን ኣመስጊና። ነበርቲ ኣብ ዝሃብዎ ርእይቶ ዘሰላስልዎ ስራሕ ውጽኢቱ ዝተገብረሎም ጎስጓሳትን ዝተዋህቦም ኣስተምህሮታትን ምዃኑ ብምጥቃስ፣ ኣብ ኩሉ ንረብሕኦምን ረብሓ ሃገርን ዝካየድ መደባት ኣበርክቶኦም ከዕዝዙ ድሉዋት ምህላዎም ኣረጋጊጾም። ኣብ ዞባ ዓንሰባ ኣብ ዝተኻየደ ጎስጓስ፣ 123 ዓድታት ኮም ዝመርሖ ሓበራዊ ከባብያዊ ጽሬት ከም ዘተኣታተዋ ጸብጻብ ጨንፈር ሚኒስትሪ ጥዕና የመልክት። ዜና ውሽጢ ሃገር እዚ ክትከታተሉ